ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ቱር ዲ ፍራንስ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። መበል 110 ዓመተ ውድድር ቱር ዲ ፍራንስ ቀዳም 1 ሓምለ ብወግዒ ፈሊሙ። ኣብ ቀዳመይቲ መድረኽ ተቐዳደምቲ ኣብ ስጳኛዊት ከተማ ቢልባኦ እትካየድ 182 ኪሎ ሜተር ዝርሕቐታ ውድድር እዮም ኣካይዶም። እንግሊዛዊ ክሪስ ፍሩም፣ ኢጣልያዊ ቪቸንዞ ኒባሊ፣ እንግሊዛዊ ጌራን ቶማስ፣ ኮሎምቢያዊ ኢጋን በርናል፣ ስሎቬንያዊ ታዴጅ ፖጋቻን ዴንማርካዊ ጆናስ ቪንጌጋርድን ንዝሓለፉ 10 ዓመታት ንዙር ፈረንሳ ተዓዊቶምሉ ዝነበሩ ተቐዳደምቲ እዮም። ኣብ ዙር ፈረንሳ ናይዚ ዓመት ይሳተፉ ካብ ዘለዉ 176 ተቐዳደምቲ እቶም 36 ንኤርትራዊ ኣባል ቤልጂማዊት ክለብ ኢንተርማርሼ ዋንቲ ሰርከስ ቢንያም ግርማይ ሓዊስካ ኣብ ዙር ፈረንሳ ንፈለማ ግዜ ዝሳተፉ ዘለዉ እዮም። ብዘይካዚ ኣብዚ ናይ ሎሚ ዓመት ቱር ዲ ፍራንስ ወዲ 22 ዓመትን 54 መዓልታትን ኣሜሪካዊ ኣባል ጋንታ ትሬክ ኪን ሲሞንስ ብዕድመ እቲ ዝነኣሰ ኣብ ቱር ዲ ፍራንስ ናይዚ ዓመት ዝሳተፍ ዘሎ ክኸውን እንከሎ፣ ወዲ 23 ዓመትን 90 መዓልታትን ኤርትራዊ ቢንያም ግርማይ ድማ ሻውዓይ ብዕድመ ዝነኣሰ ኣብዚ ዙር ፈረንሳ ዝሳተፍ ዘሎ ተቐዳዳማይ እዩ። ወዲ 39 ዓመትን 342 መዓልታትን ቤልጂማዊ ኣባል ኩዊክ ስቴፕ ድረስ ዲቬንያንስ ድማ እቲ ዝዓበየ ተቐዳዳማይ ናይዚ ውድድር እዩ። ስሎቬንያዊ ታዴጅ ፖጋቻን ዴንማርካዊ ጆናስ ቪንገጋርድን እቶም ነዚ ውድድር ክዕወትሉ ብቐዳምነት ተሓጽዮም ዝርከቡ ተቐዳደምቲ እዮም። እዞም ክልተ ተቐዳደምቲ ኣብ ታሪኾም ኣብ ትሽዓተ ውድድራት ክራኸቡ እንከለዉ፣ ፖጋቻ ኣብ ሸውዓተ ውድድራት ልዕሊ ቪንጌጋርድ ደረጃ ሒዙ ክዛዝም እንከሎ፣ ቪንጌጋርድ ድማ ኣብ ክልተ ውድድራት ልዕሊ ፖጋቻ ጸብለል ክብል ክኢሉ። ኣብ ናይ ብሽክለታ ዘመኖም ፖጋቻ ን17 ናይ ግዜ ውድድራት ክዕወተሉ እንከሎ፣ ቪንጌጋርድ ድማ ንሽዱሽተ ውድድራት ኣብ ናይ ግዜ ቀዳማይ ኮይኑ ተዓዊትሉ። ከም እንግሊዛዊ ማርክ ካቨንዲሽ፣ ስሎቫኪያዊ ፔተር ሳጋንን ቤልጂማዊ የቨስ ላምፔርትን ቱር ዲ ፍራንስ 1 ሓምለ ኣብ ዝተኻየደሉ ኣጋጣሚ ናይ መድረኽ ዓወት ተጓናጺፎም ዝነበሩ እዮም። ኣብ ዙር ፈረንሳ 11 ተቐዳደምቲ ንፈለማ ግዜ ኣብ ናይ ግራንድ ቱር ውድድር ይሳተፉ ኣለዉ። ቢንያም ግርማይ ዝሓለፈ ዓመት ኣብ ጂሮ ዲ ኢታልያ ንፈለማ ግዜ ኣብ ናይ ግራንድ ቱር ውድድራት ምስታፉ ይዝከር። ኣብዚ ውድድር ቻምፒዮን ናይ ሃገሮም ዝኾኑ 12 ተቐዳደምቲ ማለት ቻምፒዮን ሆላንድ ዲላን ቫን ባርለ፣ ቻምፒዮን ፈረንሳ ቫለንቲን ማደውስ፣ ቻምፒዮን ብሪጣንያ ፍሬድ ራይት፣ ቻምፒዮን ኮሎምቢያ ስቴቫን ቻቨዝ፣ ቻምፒዮን ጀርመን ኢማኑኤል ቡችማን፣ ቻምፒዮን ዴንማርክ ማቲያስ ኬልሞንሰን፣ ቻምፒዮን ስሎቬንያ ታዴጅ ፖጋቻ፣ ቻምፒዮን ኣሜሪካ ኩዊን ሲሞንስ፣ ቻምፒዮን ኦስትሪያ ግሬግ ሙልበርግ፣ ቻምፒዮን ላክሰምበርግ ኣሌክስ ክሪስ፣ ቻምፒዮን ካዛኪስታን ኣሌክሰይ ሉሴንኮን ቻምፒዮን ኤኳዶር ሪቻርድ ካራፓዝን ኣብዚ ናይ ሎሚ ዓመት ዙር ፈረንሳ ዝሳተፉ ዘለዉ ተቐዳደምቲ እዮም። ኤኳዶራዊ ሪቻርድ ካራፓዝ፣ ኮሎምቢያዊ ስቴቫን ቻቨዝ፣ ስጳኛዊ ሚካኤል ላንዳን ጀርመናዊ ኒኪያስ ኣረንትን ኣብዚ ናይ ሎሚ ዓመት ዙር ፈረንሳ ናይ መድረኽ ዓወት ምስ ዝጓናጸፉ ኣብ ሰለስቲኡ ናይ ግራንድ ቱር ውድድራት ናይ መድረኽ ዓወት ዘመዝገቡ ተቐዳደምቲ ንምዃን ክበቕዑ እዮም። ፈረንሳ ኣብዚ ውድድር 32 ተቐዳደምቲ ተሳትፍ ብምህላዋ ዝለዓለት ሃገር ይገብራ። ቤልጅም ብ21 ካልኣይቲ፣ ሆላንድ ስጳኛን ብ14 ተቐዳደምቲ ኣብ ሳልሳይ ተርታ ክቕመጣ እንከለዋ፣ ኣውስትራልያ ድማ ብ12 ተቐዳደምቲ ሓምሸይቲ ሃገር እያ። ስሎቬንያዊ ፖጋቻ ኣብዚ ዓመተ ስፖርት 14 ዓወታት ብምምዝጋቡ ዝለዓለ ዓወት ኣመዝጊቡ ናብ ዙር ፈረንሳ ዝኣተወ ተቐዳዳማይ እዩ። ዮናስ ቪንጌጋርድ ብ11 ዓወታት ካልኣይ፣ ሆላንዳዊ ዲላን ግሪኖቬገንን ቤልጁማዊ ያስፐር ፊሊፕሰንን ብሽዱሽተ ዓወታት ኣብ ሳልሳይ ተርታ ተቐሚጦም። ቢንያም ግርማይ ኣብዚ ዓመተ ስፖርት ክልተ ናይ መድረኽ ዓወታት ከም ዝተጎናጸፈ ይፍለጥ። ቱር ዲ ፍራንስ ዝሓለፈ ዓመት ብናይ ውልቂ ናይ ግዜ ክሮኖሜተር ኣብ ዝፈለመሉ ኣጋጣሚ፣ ቤልጁማዊ ኣባል ጋንታ ኩዊክ ስቴፕ የቨስ ላምፔርት ቀዳማይ ኮይኑ ተዓዊትሉ ከም ዝነበረ ይዝከር። ስጳኛዊ ኣባል ጋንታ ኣስታና ሉዊስ ሊዮ ሳንቸዝ ኣብዚ ሓድሽ ዓመተ ስፖርት 59 ናይ ውድድር መዓልታት ብምክያዱ እቲ ዝበዝሐ ውድድራት ኣካይዱ ናብዚ ውድድር ዝኣተወ ተቐዳዳማይ እዩ። ተቐዳደምቲ ንሓጺር ኪሎ ሜተር ብሓባር ድሕሪ ምጉዓዝ እዮም ውድድሮም ፈሊሞም። 1 ኪሎ ሜተር ድሕሪ ምጅማሮም ድማ ኣርባዕተ ተቐዳደምቲ ኣባል ቶታል ኤነርጂስ ፈረንሳዊ ቬሮን ቫለንቲን፣ ኣባል ኡኖ ኤክስ ፕሮ ዴንማርካዊ ጆናስ ግሬጋርድ፣ ኣባል ሎቶ ሆላንዳዊ ፓስካል ኢንኮሆረንን ኣባል ኣሬካ ሳምሲክ ሳይሞን ጉግሊሚን ካብ ዓባይ ጉጅለ መሊቖም ኣብ ቅድሚት ቀዳመይቲ ጉጅለ መስሪቶም። ኣብ 179 ኪሎ ሜተር ኣባል ቤልጂማዊት ጋንታ ኢንተርማርሼ ዋንቲ ሰርከስ ፈረንሳዊ ሊልያን ካሊሜጃን ተሓዊስዎም። ቤልጂማዊ ጆርዲ ሚውስ፣ ኣሜሪካዊ ማቴዎ ጆርጊንሰንን ፈረንሳዊ ጉግሊምን ኣብዛ መድረኽ ዕለተ ልደቶም ዘኽብሩ ዘለዉ ተቐዳደምቲ እዮም። ነዛ መድረኽ ኣባል ጋንታ ኣልፔሲን ሆላንዳዊ ማቲዩ ቫንደርፖል ክዕወተላ እዩ ብሕጹይነት ቀሪቡ። ኤርትራዊ ቢንያም ግርማይ ድማ መበል ተሽዓይ ተቐዳዳማይ ነዛ መድረኽ ክዕወተላ ዝኽእል ተባሂሉ ተሓጽዩ ዝነበረ ተቐዳዳማይ እዩ። ኣብ 168 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ዴንማርካዊ ኣባል ኡኖ ጆናስ ግሬጋርድ ቀዳማይ ብምእታው ሰለስተ ነጥቢ ወሲዱ። ሆላንዳዊ ፓስካል ኢንኮሆርን ድማ ካልኣይ ኮይኑ ብምእታው ሓንቲ ነጥቢ ወሲዱ። ኣብ ቀዳመይቲ ጉጅለ ካብ ዝነበሩ ሓሙሽተ ተቐዳደምቲ ኣባል ቤልጂማዊት ጋንታ ኢንተርማርሼ ዋንቲ ሰርከስ ሊልያን ካልሜጃን ኣቐዲሙ 12 ናይ መድረኽ ዓወታት ዘለዎ ተቐዳዳማይ እዩ። ፓስካል ኢንኮሆርን ሓሙሽተ፣ ቫለንቲን ቬሮን ሰለስተ፣ ዝተረፉ ክልተ ተቐዳደምቲ ድማ ኣብ ናይ ብሽክለታ ዘመኖም ዝኾነ ናይ መድረኽ ዓወታት ተጎናጺፎም ዘይፈልጡ ተቐዳደምቲ እዮም። ብዘይካዚ ወዲ 25 ዓመት ቫለንቲን ፌሮን ብዕድመ እቲ ዝነኣሰ ኣባል ናይዛ ጉጅለ ክኸውን እንከሎ፣ ወዲ 30 ዓመት ፈረንሳዊ ሊልያን ካልሜጃን ድማ እቲ ዝዓበየ ኣባል ቀዳመይቲ ጉጅለ እዩ። ኣብ 114 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ፓስካል ኢንኮሆርን ቀዳማይ ብምእታው ክልተ ነጥቢ ወሲዱ። ኣብ 88.2 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ካብ ቀዳመይቲ ጉጅለ ፓስካል ኢንኮሆርን ቀዳማይ ብምእታው 20 ነጥቢ ወሲዱ። ሳይሞን ጉግሊሚን ቫለንቲን ፌሮንን ድማ ካልኣይን ሳልሳይን ብምእታዎም ብቐደም ተኸተል 17ን 15 ነጥቢ ወሲዶም። ዓባይ ጉጅለ ድሒራ ኣብ ዘካየደቶ ቅጽበታዊ ውድድር ዴንማርካዊ ኣባል ጋንታ ትሬክ ሴጋፍሬዶ ማድስ ፔደርሰን ንዓባይ ጉጅለ ስዒሩ ሻድሻይ ብምእታው 10 ነጥቢ ወሲዱ። ብተቐዳደምቲ ተኸቢቡ ዝነበረ ኤርትራዊ ቢንያም ግርማይ ድማ መበል 13 ብምእታው ሰለስተ ነጥቢ ወሲዱ። ጽቡቕ ጅማሮ ቢኒ። ኣብ 75 ኪሎ ሜተር ኣብ መንጎ መራሒትን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 20 ካልኢታት ነይሩ። ኣብ 51 ኪሎ ሜተር ብሓሙሽተ ተቐዳደምቲ ቆይማ ሃዲማ ዝወዓለት ጉጅለ ብዓባይ ጉጅለ ተጎቢጣ። ክለባት ናይ ሽኳ ተቐዳደምተን ውሑስ ቦታ ንምትሓዝ ኣብ ሓያል ቅልስ ተጸምዳ። 1 ሓምለ 2007 ኖርዌጃዊ ኣባል ጋንታ ኡኖ ኤክስ ፕሮ ኣሌክሳንደር ክሪስቶፍ ወዲ 19 ዓመትን 361 መዓልታትን እንከሎ ናይ ፈለማ ናይ ፕሮፌሽናል ዓወቱ ቻምፒዮን ናይ ሃገሩ ብምዃን ጸንቢሉ ነይሩ። ኣብ 40 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኖርዌጃዊ ኣባል ጋንታ ኡኖ ኤክስ ጆናስ ኣብርሃምሰን ቀዳማይ ኮይኑ ኣትዩ። ኣብ 29 ኪሎ ሜተር ኣርባዕተ ተቐዳደምቲ ያምቦ ቪዝማ ንዓባይ ጉጅለ ክቕልስዋ ጀመሩ። ኣብ 27 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኣሜሪካዊ ኣባል ጋንታ ኢኤፍ ኤዲኬሽን ኔልሰን ፓውለስ ቀዳማይ ብምእታው ሓሙሽተ ነጥቢ ወሲዱ። ኣብ ካልኣይ መድረኽ ማልያ ኣንበሳ ዓቐብ ምምላሱ ኣረጋጊጹ። ኣባል ቤልጂማዊት ጋንታ ኢንተርማርሼ ዋንቲ ሰርከስ ጀርመናዊ ጆርጅ ዚመርመን ድማ ካልኣይ ብምእታው ሰለስተ ነጥቢ ወሲዱ። ኣብዚ ህሞት ካብ ዓባይ ጉጅለ ድሒሩ ዝነበረ ማልያ ቁጽሪ 111 ለቢሱ ዝወዳደር ዘሎ ኤርትራዊ ቢንያም ግርማይ ካብ ዓባይ ጉጅለ ተሪፉ ድሕሪ ምጽናሕ ድሕሪ 1 ኪሎ ሜተር ናብታ ጉጅለ ተመሊሱ። ኣብ 22 ኪሎ ሜተር ተቐዳደምቲ ብናህሪ ኣብ ዝጓዓዝሉ ዝነበሩ ህሞት ኣብ ድሕሪት ዓባይ ጉጅለ ኣባል ሙቪስታር ኤንሪክ ማስ፣ ኣባላት ኢኤፍ ኤዲኬሽን ሪቻርድ ካራፓዝን ጄምስ ሻውን መውደቕቲ ስለ ዘጋጠሞም ሓገዝ ሓካይም ተገይሩሎም። ሪቻርድ ካራፓዝን ጄምስ ሻውን ናብ ዓባይ ጉጅለ ክምለሱ እንከለዉ፣ ኤንሪክ ማስ ግን ምስ ተገብረሉ መርመራ ውድድሩ ከቋርጽ ተገዲዱ። ኣብ 10 ኪሎ ሜተር ኣባል ቶታል ኤነርጂስ ፈረንሳዊ ማቲዩ ቡርጋውድ ዕዉት ዘይኮነ መጥቃዕቲ ኣካይዱ። ኣባል ጋንታ ሕቡራት ኢማራት ዓረብ ኣዳም ያተስ ንወዲ ጋንትኡ ታዴጅ ፖጋቻ ሒዝዎ ንቕድሚት ተወንጪፉ። ነዞም ክልተ ተቐዳደምቲ ስዒቦም ድማ ኣባል ያምቦ ቪዝማ ጆናስ ቪንጌጋርድን ኣባል ጋንታ ኮፊድስ ቪክቶር ላፋይን ተሓዊሶሞ። ኣዳም ያተስ ድሕሪ ሓጸርቲ ሜትሮታት ካብታ ጉጅለ ተሪፉ። ኣብ 9.6 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ታዴጅ ፖጋቻ ንቪንጌጋርድ በሊጹ ቀዳማይ ብምእታው ክልተ ነጥቢ ወሲዱ። ጸወታ ንኽዛዘም ትሕቲ 10 ኪሎ ሜተር ምስ ተረፎ ደቂ ያተስ ኣዳምን ሳይሞንን ንቕድሚት ወጺኦም ናይ በይኖም ጉጅለ ኣቑሞም። እዞም ክልተ ተቐዳደምቲ ኣብ 7 ኪሎ ሜተር ንፖጋቻን ቪንጌጋርድን ዝነበርዋ ካልኣይቲ ጉጅለ ናይ 10 ካልኢታት ጋግ ኣንጺፎምላ ነይሮም። ቪንጌጋርድ ምስ ሰለስተ ደቂ ጋንቱ ብምዃን ንደቂ ያተስ ኣብ ምህዳን ተጸሚዱ። ኣዳም ያተስ ኣባል ጋንታ ሕቡራት ኢማራት ዓረብ ክኸውን እንከሎ፣ ሳይሞን ያተስ ድማ ኣባል ጋንታ ጃይኮ ኣልኡላ እዩ። ንደቂ ሽለክ ዘዘኻኽር ፍጻመ። እዞም ክልተ መናተ የሕዋት ኣብ 50 ውድድራት ክራኸቡ እንከለዉ፣ ኣዳም ያተስ ኣብ 34 ንሳይሞን ክቕድሞ እንከሎ፣ ሳይሞን ድማ ኣብ 16 ውድድራት ንሓዉ ኣዳም ቀዲሙ ሕንጻጽ ረጊጹ። ጸወታ ንኽዛዘም 2 ኪሎ ሜተር ምስ ተረፎ፣ ኣብ መንጎ ደቂ ያተስን ካልኣይቲ ጉጅለን ዝነበረ ናይ ግዜ ፍልልይ ናብ 18 ካልኢታት ዓሪጉ። ደቂ ያተስ ካልኣይቲ ጉጅለ ከየርከበቶም ኣብ መዛዘሚ ሕንጻጽ በጺሖም። ኣብ መወዳእታ ኣባል ጋንታ ሕቡራት ኢማራት ዓረብ ኣዳም ያተስ ንውድድሩ ብ4 ሰዓትን 22 ደቂቕን 49 ካልኢትን ብምዝዛም ዕዉት ቀዳማይ መድረኽ ቱር ዱ ፍራንስ 2023 ኮይኑ ተዓዊቱ። ማንታ ሓዉ ኣባል ጃይኮ ኣልኡላ ሳይሞን ያተስ ብኣርባዕተ ካልኢታት ድሒሩ ካልኣይ ክኣቱ እንከሎ፣ ኣባል ጋንታ ሕቡራት ኢማራት ዓረብ ፖጋቻ ድማ ብ12 ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኤርትራዊ ቢንያም ግርማይ ካብ ዕዉት መድረኽ ብ7 ደቂቕን 3 ካልኢትን ድሒሩ መበል 77 ተርታ ሒዙ ውድድሩ ዛዚሙ። ኣዳም ያተስ መበል 16 ብሪጣንያዊ ኣብ ቱር ደ ፍራንስ ናይ መድረኽ ዓወት ዘመዝገበ ንምዃን በቒዑ። በዚ መሰረት ኣዳም ያተስ ብ4 ሰዓትን 22 ደቂቕን 49 ካልኢትን መሪሕነት ዙር ፈረንሳ ተረኪቡ። ማንታ ሓዉ ሳይሞን ያተስ ብ4 ካልኢታት ድሒሩ ካልኣይ፣ ታዴጅ ፖጋቻ ብ12 ካልኢታት ድሒሩ ሳልሳይ ተርታ ሒዙ። ቢንያም ግርማይ ብ7 ደቂቕን 13 ካልኢትን ድሒሩ መበል 77 ተርታ ሒዙ ኣሎ። ብነጥቢ ኣዳም ያተስ ብ30 ነጥቢ ቀዳማይ ኮይኑ ክቕልሰ ጀሚሩ። ሳይሞን ያተስ ብ25 ነጥቢ ይስዕቦ። ታዴጅ ፖጋቻ ብ22 ነጥቢ ሳልሳይ፣ ኤርትራዊ ቢንያም ግርማይ ብ3 ነጥቢ መበል 27 ተርታ ሒዙ ኣሎ። ኣሜሪካዊ ኣባል ጋንታ EF ኤዱኬሽን ኔልሰን ፓውለስ ብ5 ነጥቢ መሪሕነት ኣንበሳ ዓቐብ ዙር ፈረንሳ ተረኪቡ። ኣባል ሎቶ ሆላንዳዊ ፓስካል ኢንክሆርን ብ3 ነጥቢ ይስዕቦ። ኣባል ኢንተርማርሼ ዋንቲ ሰርከስ ጀርመናዊ ጆርጅ ዚመርመን ብተመሳሳሊ 3 ነጥቢ ብመዓልቲ ተበሊጹ ሳልሳይ ተርታ ሒዙ ኣሎ። ስሎቬንያዊ ኣባል ጋንታ ሕቡራት ኢማራት ዓረብ ታዴጅ ፖጋቻ ብ4 ሰዓትን 22 ደቂቕን 57 ካልኢትን ብሉጽ መንእሰይ ዙር ፈረንሳ ኮይኑ ክመርሕ ጀሚሩ። ዴንማርካዊ ኣባል ትሬክ ማቲያስ ኬርሞንስ ብ4 ካልኢታት ድሒሩ ካልኣይ፣ እስጳኛዊ ኣባል ጋንታ ኢኒዮስ ካርሎስ ሮድሪገዝ ብተመሳሳሊ ግዜ ድሒሩ ሳልሳይ፣ ቢንያም ግርማይ ብ6 ደቂቕን 55 ካልኢትን ድሒሩ መበል 14 ተርታ ሒዙ። ብጋንታ ሆላንዳዊት ጋንታ ያምቦ ቪዝማ ቀዳመይቲ ኮይና ትምራሕ ኣላ። ቱር ደ ፍራንስ ሰንበት 2 ሓምለ ብካልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 208 ኪሎ ሜተር ዝርሕቀት ውድድር ከካይዱ እዮም። ጽቡቕ ዕድል ንቢንያም ግርማይ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ፍሉይ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።